ሰላም ከመያምሲኹም ተወልደ ገብርኤል ዕለታዊ ዜና ኣብ ሰሜን ጎንደር ወረዳ ዳባት ብኹናት ዝተፈናቀሉ ነበርቲ ህጹጽ ረድኤት ክግበረሎም ይምሕጸነሎም። ህወሓት ኣብ ቀበሌና መጺኡ ካብ ዝፈጸሞ ቅትለታት በጋጣሚ ድሒና ዝብሉ ነበርቲ ኣብ ጸገም ሕጽረት መግቢ ከም ዘለዉ ይገልጹለዉ። ዕጡቓት ህወሓት ኣብታ ቀበሌ ኣብ ጸንሕሉ 5 መዓልታት ንንጹሃን ሰባት ገዛ እናኣተዉ ቀቲሎም እዮም ይብሉ ነበርቲ። ጭና ተክለ ሃይማኖት ኣብ ዝተባለት ቀበሌ ዕጡቓት ህወሓት ልዕሊ 200 ሰላማውያን ሰባት ምቕታሎም ሰበስልጣን ተኸባብን ግዳያትን ምግላጾም ቅድሚሎም ዝተሓበረ ክኸውን ከሎ ወሃቢ ቃል ህወሓት ብወገኑ ነቲ ክሲ ብምንጻግ ብናጻ ወገን ክጻረ ምጽውዑ ይፍለጥ። ኣብ ሰሜን ጎንደር ኣመሓዳሪ ንኡስ ወረዳ ዳባት ወቅል ኣቶ ካሳ መሸሻ ኣብ ጭና ቀበሌ ከቢድ ሰብኣዊ ሓደጋ ምውራዱን ዝተፈናቀለ ሰብ ናብ ቦትኡ ንክምለስ እውን ጸጊምዎ ከም ዘሎን ድሕሪ ምሕባር ሰብኣዊ ረድኤት ንህቢና ዝብሉ ትካላት ነቲ ህዝቢ ክበጽሕሉ ይግባእ ኢሉ ጸብጻብ ኣስቴር ምስጋናዊ እዩ። ጊኒ ድሕርቲ ዘጋጠመ ወተሃደራዊ ዕልዋ መንግስቲ ኣብ ዝግባእ ግዜ ናብ ሲቪላዊ ምምሕዳር ክትምለስ ሕቡራት ሃገራት ኣፍሊጡ እንተኾነ እቲ ናይ መሰጋገሪ ግዜ ክንደይ ይወስድ ኣብ ዝብል ኣብ ድሌትን ውሳነን ህዝቢ ጊኒ ዝተመስረተ ክኸውን ኣለዎ ኢሉሎም። ሕገ መንግስቲ ኣመሓይሹ ንሳልሳይ ጊዜኡ ተወዳዲሩ ክመርሕ ጸንሐ ፕሬዚደንት ኣልፋ ኮንደ ዝሓለፈ 2 ሰሙን ብዕልዋ ከም ዝተኣለየን ኣብ ቀይዲ ከም ዝኣተወን ይዝከር። ናይጄርያ ኣብ ታሪኻ ካብ ዝረኣያቶም ዝኸፍኡ ሕማም ኮሌራ ኣጋጢምዋ ኣሎ ከም ጸብጻብ መንግስቲ ተሃገር። ኣብዚ ዓመት እዚ ጥራይ ዛጊት 2323 ሰባት ብኮሌራ ከም ዝሞቱ ይጥርጠር ከም ጸብጻብ ማእከል ምቁጽጻር ሕማማት ናይጄርያ። መንግስቲ ቡርኪና ፋሶ ካብ ዝሓለፈ ጥሪ ክሳብ መጋቢት ጥራሕ 374 ቆልዑት ካብ ኣሰጋግርቲ ከም ዘድሓነ ኣፍሊጡ። እቶም ቆልዑ ናብ ጎረባብቲ ሃገራት ተወሲዶም ኣብ ሕርሻን ምእራይ ማዕድንን ንኽሰርሑ ብኣሰጋግርቲ ዝውሰዱ ምንባሮም እውን ገሊጹሎም። ብኻልእ ዜና ቡርኪና ፋሶ መንግስቲ ንውሽጣዊ ተመዛበልቲ ኣብ ምምዝጋብ ክትሓባበር ኣህጉራዊ ትካላት ሰብኣዊ ረድኤት ጸዊዖም። እቶም ተመዛበልቲ እንተዘይተመዝጊቦም ዘድልዮም ረድኤት ክረኽቡ ከም ዘይክእሉ ኖርዌጃዊ ትካል ስደተኛታት ኣፍሊጡሎም። እቶም ዘይተመዝገቡ ተፈናቐልቲ መግብን ካልእን ስለ ዘይረኽቡ ናብ ሓደገኛ ቦታታት ክምለሱ ከም ዝግደዱ እውን እቲ ገባሪ ሰናይ ትካል ሓቢሩሎ። ኣልጀርያ ተወሳኺ ጋዜጠኛ ኣሲራ ምስ ሊበርቲ ዴይሊ ትበሃል ጋዜጣ ዝሰርሕ መሓመድ መውሎጂ ብፖሊስ ከም ዝተኣሰረን ገዝኡ ከም ዝተፈተሸን ሊግ ተሓላቒ ሰብኣዊ መሰል ኣልጀርያ ዝተባሃለ ትካል ኣፍሊጡሎም። ቅድሚ ሓደ ሰሙን እውን ካልእ ጋዜጠኛ ተኣሲሩ ነይሩ እዩ ንግብረ ሽበራ ኣዳሚቕካ ብዝብል። ኣልጀርያ ካብ 180 ሃገራት ኣብ ተርታ 146 ትርከብ ጋዜጠኛታት ብምእሳር ብመሰረት ዶብ ኣልቦ ሪፖርተራት ኣብታ ሃገር ኣብ 2019 ድሕሪ ዝተላዕለ ደጋፊ ዴሞክራሲ ተቃውሞታት እታ ሃገር ኣብ ቀጻሊ ምእሳር ከም ትርከብ እዩ ዝግለጽ። እዚ ድምፂ ኣሜሪካ እዩ ካብ ዋሽንግተን ዲሲ። ኣብ ግዝኣት ካሊፎርኒያ ኣድመፅቲ ንዕድል ኣመሓዳሪኦም ክውስኑ ውዒሎም ኣለዉ። ሎሚ ገዛኢ ካሊፎርኒያ ዴሞክራት ገቨን ኒውሰም ካብ ስልጣኑ ክወርድ ወይ ንክቕፅል ዝብል ድምፆም ክህቡ ውዒሎም ኣለዉ። እቲ ዳግመ ምርጫ ዝግበር ዘሎ ምክንያት እቲ ኣመሓዳሪ ኣብ ምቁፅጻር ለበዳ ኮቪድ ኣብያተ ትምህርትን ንግድን ክዕፆን ካልእ ተሪር ስጉምትን ወሲድካ ብዝብል ሪፐብሊካን ካብ ስልጣኑ ዘውርድሉ ናይ ዳግመ ምርጫ መስርሕ ድሕሪ ምብጋሶም እዩ። ፕሬዚደንት ባይደን ትማሊሶኒ ኣብ ጎኑ ኮይኑ ድጋፉ ገሊጹሉ ነይሩ። ንኣድመፅቲ ቀሪብሎም ዘሎ ምርጫ ገቨን ካብ ስልጣኑ ይውረዶ ዝብል ኮይኑ ኣድመፅቲ እወ ዝብሉ እንተበዚሖም ወሪዱ ካልኣይ ዝሓሸ ድምፂ ዝረኸበ ሕፁይ ገዛእታ ዝዓበየት ግዝኣት ክኸውን እዩ። ኣብ ካሊፎርኒያ ከምዚ ዓይነት ዳግመ ምርጫ ኣመሓዳሪ ክግበር ንኻልኣይ ግዜ እዩ። ኣብ 2003 ሽዑኡ ዝነበረ ኣመሓዳሪ ግሬይ ዴቪስ ብተመሳሳሊ ኣገባብ ካብ ስልጣን ወሪዱ ፍሉጥ ተዋሳኣይ ሆሊውድ ኣርኖልድ ሸዋርዚኒገር ኣመሓዳሪ ካሊፎርኒያ ኮይኑ ከም ዝተተክአ ይዝከር። ዜና ተፈጺሙሎ። መስክን ተወልደን ዜና እዚ ሬድዮ ድምፂ ኣሜሪካ እዩ። ናብቲ ፈላማይ ጸብጻብ ክንሓልፍ ኣብ ሕቡራት መንግስታት ላዕለወይቲ ኮሚሽነር ሰብኣዊ መሰላት
ሚሸል ባችለት ኣብ ትግራይን ኣብ ኣዋሰንቲ ክልላትን ናገደደ ብዝኸደ ውጥረት ኣዝዩ ከም ዘተሓሳሰበን ገሊፀን ዓለም ለኸ ማሕበረሰብ ዘላቂ መፍትሕታት ከምፅእ ሓገዝ ክገብር ሓቲተን ኣለዋ። ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ብወገኖም ዓለም ለኸ ማሕበረሰብ ነዚ ግጭት እዚ ዘላቂ ፍታሕ ንምሃብ ክሕግዝ እንተደኣ ደልዩ ንመንቀሊ ናይቲ ቅልውላው ሙሉእ ብምሉእ ክርዳእ ኣለዎ ኢሎም መለስካቸው ኣመሃ ዝለኣኾ ጸብጻብ ምኒ ኣፈወርቂ ክተቕርቦ እያ። ንመበል 48 ናይ ሕብራት መንግስታት ቤት ምክሪ ሰብኣዊ መሰላት ኣብ ክልል ትግራይ ዝተኻየደ መፅሓፍ ሰብኣዊ መሰላት ሓባራዊ ምርመራ ዝበፅሖ ብርኪ ንምፍላጥ ላዕለወይቲ ኮሚሽነር ሚሸል ባችለት ኣብ ዝገበረኦ መደረ ኣብ ክልል ትግራይ ዝተቐስቀሰ ኩናት ናብ ጎረባብቲ ክልላት ምግፍሑ ገሊፀን። ብኣባሃህላ ሚሸል ባችለት እቲ ጎንፂ ካብዚ ሓሊፉ እውን ኣብ ሙሉእ ቀርኒ ኣፍሪቃ ክጋፋሕ ይኽእል እዩ። ነዚ ጠጠው ንምባል ዓለም ለኸ ማሕበረሰብ ክገብሩ ኣለዎ ዝበልኦ እውን ገሊፀን። I remain deeply concerned about the escalating tensions in Tigray and neighboring Afar and Amhara regions. The international community should support ኣብ መንጎ ትግራይን ዘዳውባ ክልላት ዓፋርን ኣምሓራን በቢግዚኡ እናተጋደደ ዝርከብ ውጥረት ኣዝዩ የሻቕለኒ እዩ። ዓለም ለኸ ማሕበረሰብ እውን ዘላቂ ናይ ዕርቅን ናይ ፍትሒ ስግግርን ከይድታት ኣብ መርሆታት ሰብኣዊ መሰላት ተመስሪቱ ንኽፍፀም ክሕግዝ ኣለዎ። እቲ ናይ ፍትሒ ስርዓትን ማሕበራት ሲቪክን ትካላትን ከምኡውን ኮሚሽን ሰብኣዊ መሰላት ኢትዮጵያን ንመጻኢ ኣተሓሕዛ ሰብኣዊ መሰላት ንምክትታል ዘለዎ ብቕዓት ከጠናኽር ኣለዎ። ዓለም ለኸ ማሕበረሰብ እውን እቲ ጎንፂ ጠጠው ንኽብል መፀዋዕታ ምቕራቡ ክቕፅል ኣለዎ። ኩሉ ዝሓቆፈ ፖለቲካዊ ልዝብ ንኽካየድ ክደፍእ ኣለዎ። ኩሎም ወገናት ሰብኣዊ መሰላትን ዓለም ለኸ ሰብኣዊ ሕግን ምጥሓሶም ጠጠው ከብሉ መፀዋዕትኦም ክቕፅሉ ኣለዎም ኢለን ኣለዋ ሚሸል ባችለት። ብዝተፈላለየ ሜላታት ኣብ ጀኔቭ ኣብ ዝተኻየደ ጉባኤ ዝተካፈሉን ነቲ ሓባራዊ ምርመራ ናይ ዝመርሐ ኣካል ሓደ ክፍሊ ዝኾነ ኮሚሽን ሰብኣዊ መሰላት ኢትዮጵያ ቀንዲ ኮሚሽነር ዶክተር ዳንኤል በቀለ ብወገኖም ንምግፋሕ ዝጎንፂ ጥራይ ዘይኮነስ ንምግፍሑ እውን መን ከም ዝመርሖን እንታይ ፀገም ከም ዘጋጠመን ነቲ ጉባኤ ኣረዲኦም። ኣብ ክልል ትግራይ ተፈፂሞም ዝተባሃሉ ወንጀላት ከም ዘለዎ ኮይኖም መንግስቲ በይናዊ ምቁራፅ ተጻብኦ ድሕሪ ምእዋጁ ሕወሓት ናብ ክልላት ዓፋርን ኣምሓራን ዘሊቑ ብምእታው እቲ ኩናት ከም ዝተጋፍሐ ንክልል ትግራይ ዝበፅሕ ቀረብ ረድኤት እውን ዕንቅፋት ከም ዝገጠሞ ገሊፆም። ድሕርዚ እቲ ጎንፂ ኣብ ክልል ትግራይ ዝካየድ ኢልካ ምግላፅ ቁኑዕ ኣይኮነን እውን ኢሎም ኣለዉ። ኮሚሽነር ዳንኤል በቀለ ኣብ ዘቕርብዎ ሓፂር ጸብጻብን መደምደምታን እውን ከምዚ ኢሎም The council members and the international community should be really cognizant that it is still people of Ethiopia who have the highest stake in putting an end to the suffering of fellow Ethiopians. ኣባላት እቲ ቤት ምክርን ዓለም ለኸ ማሕበረሰብን ስቃይን መከራን ኢትዮጵያውያን ጠጠው ንምባል ዝኽእሉ ህዝቢ ኢትዮጵያ ከም ዝኾነ ሎም እውን ብትኽክል ክርድኡ ኣለዎም። እዚ መርህዚ ላዕለዋይነት ሕጊ ዝብይን እንተኾነ እኳ ናይ ዝኾነ ሰብ ናይ ምንባር ሸቶውን እዩ። ከም ህዝብን ሃገርን ዝሓለፍናዮ ስቃይን መከራን ናይ ዝኾነ ፖለቲካ ሸቶ ሓቀኛ መርህን ክትከዋ ይኽእልን። ዘሎ ሃገር ለኸ ሕግን ትካላትን ጉድለት እንተለዎም እኳ ብዝኾነ መዐቀኒ ግቡእነት ዘለዎምን ብውሕዱ እውን ካብ ቅልውላው ሰብኣዊ መሰላትን ካብዚ ኩናትን ንምውፃእ ዘላቂ መፍትሒ ንምርካብ ዘኽእሉ መሳርሒ ምዃኖም ንምርዳእ ጥልቂ ዝኾነ ትሕትና ይሓትት። ስለዚ ንወገናት እዚ ኩናትን ዓለም ለኸ ማሕበረሰብን እዚ ትሕትና ክትላበሱ ንላቦ ኢሎም ኮሚሽነር ዳንኤል በቀለ። ኣብዚ ጉባኤ ዝተሳተፉን ኣብቲ ቤት ምክሪ መደረ ክገብሩ መድረክ ዝተዋህቦም ጠቅላላ ዓቃቢ ሕጊ ኢትዮጵያ ዶክተር ጊደወን ጢሞቴዎስ ብወገኖም ውፅኢት እቲ ምርመራ ብዝርዝር ንምፍላጥ ሒደት ኣዋርሕ ምፅባይ ዘድሊ እኳ እንተኾነ ነቲ ብኮሚሽን ሰብኣዊ መሰላት ሕቡራት መንግስታትን ኮሚሽን ሰብኣዊ መሰላት ኢትዮጵያን ብሓባር ዝተገብረ ፃዕሪ ምርመራ ኣፍልጦ ሂቦም። ከም ሓደ በዓል ግደ መንግስቲ እውን ንሙሉእ ጸብጻብ እቲ ምርመራ ቅድሚ ብወግዕ ምግላጹ ሓቅታት ንምጽራይ መታን ክሕግዝ ብቐዳምነት ንመንግስቶም ክበጽሖ ትጽቢት ከም ዝገብሩ እውን ገሊጾም። ንኣተሓሕዛ ሰብኣዊ መሰላት ንምምሕያሽ መንግስቲ ድልዊ ዝበሉ ጠቅላላ ዓቃቢ ሕጊ ኢትዮጵያ ጊደወን ብመንጽር እዚ ካብ ዓለም ለኸ አካላት መንግስቲ ትጽቢት ዝገብሮ ዝበልዎ እውን ገሊጾም ኣለዉ። In relation to this, we call upon the international community and the Human Rights Council to condemn the use of terrorist tactics, child soldiers, as well as the mass killing of civilians. ኣብ ኢትዮጵያ ንምምሕያሽ ሰብኣዊ መሰላት ምስ ኩሎም ጉቡኣት ሰብ ግደ ሃናፂ ብዝኾነ መልክዕ ንምስራሕ ክንቅፅል ኢና። ብመዳይዚ ኣሸባሪ ሜላታት ምጥቃምን ትሕቲ ዕድመ ቆልዑን ውትድርና ምምልማልን ሰላማዊ ሰባት ብጅምላ መቕታልን ከምኡውን ሕወሓት ኣብ ክልላት ዓፋርን ኣምሓራን ዝፈጽሞም ዝተወደበ ዘረፋን ኣዝዩ ዝኸፍአ ናይ ምዕናው ተግባራት ዓለም ለኸ ማሕበረሰብን ሰብኣዊ መሰላት ሕቡራት መንግስታትን ከውግዝዎ ንጽውዕ።
በዚ ዝሕዝን ኩነታት ሕወሓት ገበነኛ ዳንበር ግዳይ ከም ዘይኮነ ዓለም ኩሉ ክፈልጥ ዘለሉ ግዜ ሕጂ ኢሎም ኣለው ቶም ጠቕላላ ዓቃቢ ሕጊ ኢትዮጵያ። ኣብቲ ጉባኤ ንኽዛረባ መድረኽ ዝተዋህበን ዝተፈላለየ ሃገራት መርገፂአን ገሊፀን እየን ይብል ጸብጻብ መለስካቸው ኣምሃ ካብ ኣዲስ ኣበባ። ናብቲ ካልኣይ ጸብጻብ ክንሓልፍ መራሕቲ ሃገራት ጀርመን አንጌላ መርከል ድሕሪ ኣብ ዝወርሒ እዚ ዝካየድ ሃገራዊ መረፃ ስልጣነን ከረክባ ከለዋ ኣብ ጀርመን ጥራይ ዘይኮነስ ንመላእ ኣውሮፓ ምብቃዕ ዘበን ኮይኑ ክዝከር እዩ። 67 ዓመት ዕድሚአን አንጌላ መርከል ንጀርመን ነዊሕ ዓመታት ዝመርሓን ብሕታዊት ጓል ኣንስተይቲ ቻንስለርን እውን እየን። ጄሚ ዴትመን ዘዳለዎ ሪፖርት በትረ ስልጣን ከቕርቦ እዩ። ንዝሓለፉ 16 ዓመታት ኣብ ስልጣን ዝጸንሓን ኣብ ታሪክ ጀርመን ነዊሕ ዓመታት ብምምራሕ ሳልሳይ ብርኪ ዘለወን አንጌላ መርከል ዘበን ኣመራርሓ ዝበልጽወን ኣብ መበል 19 ክፍለ ዘበን ቻንስለር ዝነበረ ኦቶ ቫን ቢስማርክን ኣብ መበል 20 ክፍለ ዘበን ቻንስለር ዝነበሩ ሄልሙት ኮልን ጥራሕ እዮም። ብጾታ ግና እተን እንኩ ጓል ኣንስተይቲ ቻንስለር ሃገረ ጀርመን እየን አንጌላ መርከል። ንዝሓለፉ 16 ዓመታት ፖለቲካ ጀርመንን ሕብረት ኣውሮጳን ኣብ ዙርያ አንጌላ መርከል ኮይኑ እዩ ጸኒሑ። ንሰን ኣብ መንጎ እቲ ዝተኸፋፈለ ዞባ ዝበሰላ ፖለቲከኛን ንምስሓባት ብምፍታሕ ዝልለያ 27 ኣባል ሃገራት ኣብ ዝሓዘ ሕብረት ኣውሮጳ ውሳነታት ብምድንጓይ ናብ ሓደ ኣንፈት ንምብጻሕ ዝነበረን ተራ ናዳ ኣትሪፉለን እዩ። መራሒ ብሪጣንያ ዝነበሩ ዴቪድ ካሜሮን ሃገሮም ካብ ሕብረት ኣውሮጳ ንምውፃእ ኣብ ዝተጸመደትሉ እዋን ደገፍ አንጌላ መርከል ከም ዝተወከሱ ኣብዚ እዋን እዚ ቀዳማይ ሚኒስትር ብሪጣንያ ዝኾኑ ቦሪስ ጆንሰን ብግዲኦም ነቲ ኣብ መንጎ ኣውሮጳዊ ሕብረትን ብሪጣንያን ተፈጢሩ ዝነበረ ሓጓፍ ንምጽባብ ንበርሊን ከም ዝሓተቱ እውን እቲ ዜና ይሕበር። እዚ ጥራሕ ኮነን አንጌላ መርከል እቲ ሕብረት ቅድሚ 13 ዓመታት ኣጓኒፍዎ ካብ ዝነበረ ፋይናንሳዊ ድቀት ንምውፃእ ኣዎንታዊ ተራ ነይርወን እዩ። ሽዑ ንሰን ክዛረባ ከለዋ ቅርሺ ሃገራት ኣውሮጳ ዝኾነ ዩሮ ዋግኡ እንተወዲቑ ሙሉእ ኣውሮጳ ክወድቕ እዩ ኢለን ነይረን። ሽዑ አንጻር መርከል ዝተማጎቱ ሚኒስትር ፋይናንስ ግሪክ ዝነበሩ ኢቫን ያኒስ ንቅርሺ ኣውሮጳ ዝኾነ ዩሮ ካብ ውድቀት ዘድሕና ክብሉ ይንእድወን። ኣብ ማእከል መጽናዕቲ ካርነጊ ኣውሮጳ ትነጥፍ ጁዲ ደምሰይ ብወገና ኣብ መድሓን ዩሮ ድዩ ኣብ እዋን ቅልውላው ስደተኛታት ወይ ከዓ ኣብቲ ሎሚ ኣጋጢሙ ዘሎ ቅልውላው ለበዳ ኮቪድ-19 ውርሻ አንጌላ መርከል ኣብ ምእላይ ቅልውላው ቀንዲ ተዋሳኢት ገይርወን እዩ ትብል። ጁዲ ወሲኻ ምዝጉብ ስራሕቲ መርከልን ውርሽአንን ኣካታዒ ክትብል ትገልጾ። ንኣብነት ትብል ንሳ ብመንጽር ፖሊሲ ወፃኢ አንጌላ መርከል ምስ ሩስያ ቻይናን ገለ ሃገራት ኣውሮጳን ዝተኸተለኦ ፖሊሲ ተገላባጢ ክትብል ትገልጾ። ኣብቲ ምስ ሩስያ ዝነበረ ዝምድና ትርር ዝበለ መርገጺ ዘይነበሮ ምስ ቻይና ዝነበረ ጽምዶ ድማ ኣብ መኽሰብን ንግድን ጥራሕ ዝተመርኮሰ እዩ ነይሩ ትብል ጁዲ። አንጌላ መርከል ኣብ ኩነተ ስደተኛታትን ሃገራውነትን ብዝምልከት ብሕልፊ ኣብ ጉዳይ ስደተኛታት ጎራህን ተራርን ኣይነበራን ሓተቲ ዕቑባ ካብ ማእከላይ ምብራቕ ትሕቲ ሰሃራ ኣፍሪቃን ማእከላይ እስያን ናብ ኣውሮጳ ከም ዝኣተዉ ዝዝከር እዩ። ነቐፍቲ መርከል ንሰን ዝተኸተልኦ ክፉት በሪ ፖሊሲ ነቶም ስደተኛታት ከም ድላዮም ንኽኣቱ ኣኽኢሉ ብኣንጻሩ ንሃገራውያን ስምዒቶም ኣበጊሱ እዩ ትብል። ኣብ ውሽጣዊ ፖለቲካዊ ግና ውርሻ አንጌላ መርከል ሕውስዋስ ግብረ መልሲ ኣሎ። ኣብ ዘበን መርከል ጀርመን ተቐይራ እያ። ዓቃባዊ ሰብኡትን ካቶሊካውያንን ዝዓብለልዎ እቲ ፓርቲ ናብ ማእከል ተሳሒቡ ትብል ጁዲ። አንጌላ መርከል ነቶም ኣብቲ ሃገር ዝነበሩ 17 መደብር ሓይሊ ኒውክልየር ስለ ዝዓፀዋ ካብ ደገፍተን ዓብዪ ደገፍ ኣስዒቡለን እዩ። ተቃወምተን ግና እቶም ማእከላት ሓይሊ ኒውክልየር ስለ ዝተዓፀዉ ጀርመን ከሰል ክትጥቀምን ኣብ ምብካል ከባቢ ኣየር ክትኣቱን ገይረን ኢሎም ይወቕስወን። ቻንስለር ጀርመን አንጌላ መርከል ኣብ ፖሊሲ ወፃኢ ማዕረ ዝተፃወትኡ ተራ ይብሉ ገለ ነቐፍተን ናይ 16 ዓመታት ዘበነ ስልጣነን ኣብ ውሽጣዊ ጉዳያት ብዙሕ ኣይሰርሓን
ዓብዪ ራእይ ምሕንጻጽን ምትግባርን ንኽዕወታ ኣብ ክንዲ ምጽዓር ኣብ ካልእየን ኣተኲረን ዝብሉ እውን ኣይተሳእኑን። በዚ በለበቲ ይብል ኣብ ትካል ኣሜሪካ ዝሰርሕ ዳሊቦር ራሃች ዓወት ኣንገላ መርክል ኣብዘን ዝሓለፈ 16 ዓመታት ግጭት ምውጋድ ዝብል ከም ዝነበረ እዚ ድማ ንጀርመናውያን መረጋገጺ ህያብ ኮይኑ ከም ዝተረኸበ ይጠቅስ። ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ራድዮ ድምፂ ኣሜሪካ ትሰምዑ ኣለኹም። ዝኸበርኩም ሰማዕቲ ሕዚ ድማ ናብ መደብ ኣሜሪካና ክንሓልፍ። ኣብ እዋን ኩናት ሕድሕድ ሽሙ ብጸለመ ዝለዓል ናይ ኮንፌደራል ሰራዊት ጀነራል ኢሊ ኣብ ናይ ደቡብ ዝጠፍአ ዕላማ ናይ ጀግንነት ምልክት ነይሩ። ኣብ መወዳእታ ናይ ዘርኣውነት ምልክት ኮይኑ ናቱ ናብ ዝምስግጋር ኣብ ከተማ ሻርሎትስቪል ክፍለ ግዝኣት ቨርጂንያ ኣብ ቀረባ ዝተላዕለ ህውከት ማእኸል ብምግባር ኣብ ዩናይትድ ስቴትስ ኣብ ዘርኢ ኣፈታሪክን ሃገራዊ ዕርቅን ተለዋወጢ ስምዒት ዘንጸባረቐ ምዃኑ ዘርኢ እዩ ይብሉ ናይ ታሪክ ምሁራን። ገብረ መድህን ጸብጻብ ኣሶሽየትድ ፕሬስ ንመደብ ኣሜሪካ ብኸም ዘዳልይዎ ኣሎ። ኣብ ጽባሕ መበል 20 ክፍለ ዘመን ብሽም ሊ ዝተሰርሑ ሓውልትታት ዝኽርታትን ኣብያተ ትምህርትን ኣብዚ ሃገር ይፍጠር ብዘሎ ምቅያራት ተዋጽኦ ወይ ምትሕንፋጽ ህዝቢ ተቃውሞ ይገጥመሎ። ንምዃኑ ልዕሊ ኣፈ ታሪክ ሮበርት ኢሊ መን እዩ ነይሩ? ቅድም ቀዳድም ስለምንታይ መዘከርታታት ብሽሙ ተሰሪሖምሉ? ኢሊ ከም ወታደር ውላዱ ኣብ ናይ ኣሜሪካ ናይ ኣብዮት ኩናት ሪቮሉሽነሪ ዎር ዝነበረ ሄነሪ ላይት ሆርስ ሃሪ ሊ ሮበርት ኢሊ ኣብ ዌስት ፖይንት ኣብ ካልኣይ ዙር ዝተመረቐን ኣብ ኩናት ዩናይትድ ስቴትስን ሜክሲኮን ኣብ ዝተፈላለዩ ውግኣት ብምክፋል ስሙይ ተዋግዓይን ነይሩ። ደቡብ ንምንጻል ውጥረት እናናሃረ ኣብ ዝኸደሉ ግዜ ናይ ሊ ናይ ቀደም ኣማኻሪኡ ዝነበረ ጀነራል ዊንፊልድ ስካት አንጻር ደቡብ ንዝዋግኡ ሓይልታት ሕብረት ወይ ዩኒየን ንክመርሕ ሓላፍነት ሂብዎ። ሊ አንጻር መቦቀል ዓዱ ዝነበረት ክፍለ ግዝኣት ቨርጂንያ ዝካየድ ውግእ ዝነበሩ ተዓቅቦ ብምግላጽ ነቲ ሓላፍነት ኣይተቐበሎን። ንወታደራት ኣብ ምምራሕ ኣዝዩ ዝተሓተ ተመክሮ እንተነበረ እውን ኣብ ናይ ኮንፌደራል ሓይልታት ታራ መሪሕነት ንክህልዎ ተቐቢልዎ። ብድሆ እንተጋጠመ እውን ኣብ መወዳእታ ኣብ ናይ ኮንፌደራል ሰራዊት ጀነራል ብምዃን ብዛዕበየ ሳላ ምስኣን ክእለት ናይ ሕብረት ወይ ድማ ዩኒየን ጀነራል ጆርጅ ሜክለንን ኣብ ውግኣት ተዓዊቱ። አንጻር ካልኦት ጀነራላት ዩኒየን ዝተኻይዱ ኣገደስቲ ውግኣት ክስዕር እዩ፣ ግን ብተደጋጋሚ ድማ ደውታ ፈጢሩ እዩ። ኣብ ገትስበርግ ብናይ ዩኒየን ሜጀር ጀነራል ጆርጅ ሚድ ዝዓበየ ስዕረት ኣጋጢምዎ። ምሁራት ታሪኽ ሊ ኣብ ዘመነ ከበድቲ ኣጽዋርን ናይ ውግእ ብረትን ኣብ ለጥ ዝበለ ሰፊሕ ጎልጎል ማይዳ በዝሒ እግረኛ ወታደራት ምውፋሩ ከቢድ ጌጋ ፈጺሙ እዩ ይብሉ። ናይ ኮንፌደራል ክፍለ ግዝኣታት ሰራዊት ዋና ኣዛዚ ምስ ኮነ ድሕሪ ሒደት ሰሙናት ሊ ንናይ ዩኒየን ጀነራል ዩሊሲስ ኤስ ግራንት ኣብ ቨርጂንያ ኣብ ዝርከብ ቤት ፍርዲ ኣብ ማትክስ 9 ሚያዝያ 1865 ኣቆጻጽራ ፈረንጂ ኢዱ ሂቡ። ሊ ከም ወናኒ ባሮት ምኩር ወታደራዊ መኮነን ሊ ብዙሕ ሃብቲ ኣይነበሮን። ካብ ወላዲቱ ዝወረሶም ሒደት ባሮት ግን ነይረምዎ። ሊ ኣብ ቨርጂንያ ሓንቲ ካብ ሃፋትምን ወናኒት ባሮትን ዝነበረት ናይ ኣርሊንግተን ስድራ ካስቲስ ዘርኢ ሓደጋ ካብ ማርታ ዋሽንግተን እትምዘዝ ሰበይቲ ተመርዒዩ። ሓሙ ንሊ ምስ ሞቱ ፈተና ገጢምዎ ንዝነበረ ንብረትን መሬትን መምሕዳር ካብ ሰራዊት ዩናይትድ ስቴትስ ዕረፍቲ ወሲዱ። ነፃ ክወፁ ትፅቢት ካብ ዝነበሮም ባሮት ከዓ ተቃውሞ ገጢምዎ። ሰነዳት ከም ዝሕብርዎ ሊ ኣብ ልዕሊ ባሮቱ ኣዝዩ ጨካን ሰብ ነይሩ። ሓለውቲ ናይቶም ባሮት ክጠፍእ ንዝፈተነ ባርያ ብዘይ ምሕረት ክቕጥቅጡ የተባብዖም ነይሩ። ሓንቲ ካብ ባሮቱ ብዛዕባኡ ክትገልጽ ከላ ሊ ካብ ዝረኸበቶም ጨካናት እቲ ዝኸፍአ ነይሩ። ሊ ኣብ 1856 ኣቆጻጽራ ፈረንጂ ኣብ ዝጸሓፎ ደብዳበ ባርነት ናይ ሞራልን ፖለቲካን ክፍኣት እዩ ክብል ገሊጽዎ። ሊ ኣብዚ ተመሳሳሊ ደብዳበ ግን
ጸለምቲ ነጻ እንተወፂኦም ተሓታቲ እግዚኣብሔር ከም ዝኾነን ጸለምቲ ካብ ኣፍሪካ ኣብ ኣሜሪካ ከም ዝሓሸሙን ጽሒፉ ናይሊ ዝጠፍአ ወይ ዝተሰዓረ ምልክት ዕላማ ድሕሪ ሕድሕድ ኩናት ሊ ስለ ናቱ ክብሪ ሓውልታት ንምስራሕ ዝካየዱ ጻዕርታት ብምቋም ኣብ ክንድኡ ግን እቲ ሃገር ኣብ ሕድሕድ ኩናት ክትቕጽል ደልዩ ምስ ሞተ ደቡባውያን ብዛዕባ እቲ ሕድሕድ ኩናት ዝጠፍአ ምልክት ዕላማ ናይ ከለስቲ ተረኽ ተቐቢሎም ሊ ከም ዋና ወኪሎም ወይ ድማ ምልክት ቃልሶም ገይሮም ወሲዶምዎ ደቡብ ምእንተ ዝተሰዓረ ኩናት ይዋግኡ ከም ዘለዉ ይፈልጡ እዮም ክብሉ ኣቐምቀምቲ ናይቲ ዝተሰዓረ ዕላማ ይከራኸሩ ብመትከል ግን እቲ ውግእ ክቕጽል ወሲኖም እቲ ኩናት ብዛዕባ ባርነት ከይኮነስ ብዛዕባ ዝለዓለ ሕገ መንግስታዊ መትከላት እዩ ክብሉ እውን ይከራኸሩ ተረኽ ዝተሰዓረ ዕላማ ተቐባልነቱ ንዓበየ ብዝቐጸለ ቁጽሪ ከም ጀነራልን ወናኒ ባሮትን ዝነበሩ ሕፅረታት ዕሽሽ ብምባል ደገፍቲ ሊ ክዝከር ደፊኦምሉ ኩክሉክስ ክላን KKK ዳግም ኣብ ዝተነቃቕሐሉን ሓድሽ ሕግታት ፍልሊ ወይ ድማ ሴግሪጌሽን ጂም ክራውን ኣብ ዝጸደቐሉን ኣብ 1920ታት ናይ ሊ ሓውልታት ናይ ምስራሕ ምንቅስቓስ ነሂሩ ኣብ ሻርልስቪል ቨርጂንያ ዝርከብ ናይ ሮበርት ኢሊ ሓውልቲ ኣብ 1924 ኣቋጽራ ፈረንጂ ተሰሪሑ ድሕሪ ሓደ ዓመት ኮንግረስ ዩናይትድ ስቴትስ ኣብ መቓብር ሓርበኛታት ኣርሊንግተን ዝርከብ መንበሪ ገዝኡ ንሊ ንምሕዳስ ገንዘብ ንምጽዳቕ ድምፂ ሂቡ ሳናቲም ዩናይትድ ስቴትስ ዝሕትም መንግስታዊ ትካል ንኽብሩ ብሽሙ ሳንቲም ሰሪሑ ሊ ኣብ 5 ናይ ፖስታ ማሕተማት ጸኒሑ እዩ ብዘይካ ፕሬዚዳንት ኣብርሃም ሊንከን ካሊእ ናይ ዩኒየን ሰብ ብከምዚ ክብሪ ኣይረኸበን ሓድሽ ትዝታ ድሕሪ ምንቅስቓስ ሲቪላዊ መሰላት ዝመፁ ነበርቲ ወለዶ ጸሊምን ላቲኖን ኣብ ኒው ኦርሊያንስ ሁስተንን ሳውዝ ካሮላይናን ንናይ ሊን ካልኦት መዘከርታታት ኮንፌደራላትን ከፍርስዎም ንዝመረጽዎም ፖለቲከኛታት ብምሕታት ጸቕጦም ሓይሎም እቶም ኣፍረስቲ ወገናት መሰረቶም ንልዕልነት ጸዓዱ ዝንቀሳቐሱ ናይ ኮንፌደራል ምስልታት ተጠቒሞም ዝፈጸምዎ ህውከት እዩ ናይ ታሪኽ ጸሓፍቲ እውን ንውርሻ ዝተሰዓረ ዕላማ ይሓቱ ናይ ጀነራል ሮበርት ኢሊ ሓውልቲ ኣብ ኒው ኦርሊያንስ ካብ ዝርከብ ኣደባባይ ሊ ተላዒሉ እዚ ኣብ 2015 ኣቋጽራ ፈረንጂ ብድምፂ ናይታ ከተማ ቤት ምኽሪ ዝተለዓሉ 4 ሓውልትታት እቲ ናይ መወዳእታ እዩ ነይሩ ናይ ሁስተን ኢንዲፐንደንት ስኩል ዲስትሪክት እውን ዝበዝሕ ናይ ላቲኖ ተምሃሮ ዝመሃሩሉ ካልኣይ ብርኪ ቤት ትምህርቲ ሮበርት ኢሊ ማርጋሪት ሎንግ ዊዝደም ካልኣይ ደረጃ ቤት ትምህርቲ ተባሂሉ ክጽዋዕ ኣብ 2016 ኣቋጽራ ፈረንጂ ድምፂ ሂቡ ኣብ መጀመርያ እዚ ሒዝናዮ ዘለና ዓመት ቤት ምኽሪ ከተማ ሻርልስቪል ናይ ሊ ሓውልቲ ካብ ናይታ ከተማ መዘናግዒ ማእኸል ክልዓል ድምፂ ሂቡ ነዚ ዝተቃወሙ ክስ መስሪቶም እቲ ክትዕ ንሊን ኮንፌደሬሽንን ካብ ዘምልኹ ንልዕልነት ጸዓዱ ካብ ዝቃለሱን ኒዮናዚያውያንን ዕሉላት ተቃውሞ ልዒሉ እቲ ተቃውሞ ናይ ሊ ሓውልቲ ከይልዓል ብዝከላኸሉ ደገፍቲ እዩ ተኻይዱ ኣብቲ ተቃውሞ እንተወሓደ 3 ሰባት ተቐቲሎም እዚ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ 70 ሚልዮን ኣብ ደቡብ ምብራቕ እስያ ዝርከቡ ህዝብታት ናብርኦም ኣብ ሩባ ሜኮን ዝተመርኮዘ እዩ ኣገልግሎት መጓዓዝያ ሓይሊ ኤሌክትሪክን ካልኦት ማሕበራዊ መነባብሮኦምን ካብኡ ይጥቀምሉ ኣብዚ ሩባ ዝኾነ ዓይነት ጸገም እንተጋጢሙ ኣብ ታሕተዋይ ተፋሰስ ሃገራት ንዝርከቡ ብሚልዮናት ዝቑጸሩ ሰባት ንሓደጋ ዘሳጥሕ ብምዃኑ ካምቦድያ ላኦስ ታይላንድን ቪየትናምን ብምዃን ኮሚሽን ሩባ ሜኮን ወይ ድማ MRC ዝተባህለ ነቲ ማይ ዘመሓድርን ቀጻልነት ዘለዎን ልምዓት ዝኣመተን ዞባዊ ዘተ ዘማእኸለን ናይ ሓበራዊ መንግስታት ትካላት ጣይሸን ዩናይትድ ስቴትስ እውን ንMRC ከም ልምዓታዊ መሻርክቲ ብዕለ ትድግፎ ክብል እዩ እቲ ርእሲ አንቀጽ ሓተቱ ዝጀመረ ኣብ 2009 ወርሒ ሓምለ ዩናይትድ ስቴትስ ካምቦድያ ላኦስ በርማ ታይላንድን ቪየትናምን ኣብቲ ዞባ ቀጻልነት ዘለዎ ቁጠባዊ ዕብየት ንምምጻእ ተበግሱ ሃገራት ታሕተዋይ ተፋሰስ ሜኮን
ኣጣይሾም ኣብ 2020 ተበግሱ ሃገራት ታሕተዋይ ተፋሰስ ሜኮን ዓብዩ ምሕዝነት ሜኮን ዩናይትድ ስቴትስ ኮይኑ መስተን ኣብቲ ዞባ ዝርከባ 5 ሃገራት ዝተፈጸመ ሽርክናውን ዝተዋደደ ዞባዊ ምትሕብባርን ካብ ዩናይትድ ስቴትስ ሓገዝ እናተገብረሉ እናዓበየ ይርከብ ብምዃኑ ዩናይትድ ስቴትስ ንሩባ ሜኮን መሰረት ገይሮም ንዘጋጥሙ ደብሰገር ጸገማት ንምእላይ ንባዕላ ጽንዕቲ መሻርክቲ ገይራ ትጽዕር ሚኒስትር ጉዳያት ወጻኢ አንቶኒ ብሊንከን ነዛ ኣመልኪቶም ብጽሑፍ ኣብ ዝሃብዎ መግለጺ ከም ዝበልዎ ምስ ሜኮን መሻርክትና ግልጽነት ዘለዎ ሕጊ መሰረት ዝገበሩ ፖሊሲታት ብምስጓምን ሰናይ ምምሕዳር ብምዕሳልን ናጻ ቁጠባን ቀጻልነት ዘለዎ ልምዓትን ከንዕስል ኢና ኢሎም ብርገጽ እቲ ሽርክና ኣካል እቲ ዩናይትድ ስቴትስ ንማእኸል ስነ ህንጻ ሕብረት ሃገራት ደቡብ ምብራቕ ኤስያ እትገብሮ ሓገዝ እዩ ኣብ ዝሓለፉ ዓመታት ህይወት ብኣማይታ ኣሽሓት ዝቁጸሩ ኣብ ዞባ ሜኮን ዝርከቡ ሰባት ቀይር እዩ ይኹን እምበር ግዘና ነውሒ ብዝመጸ ቁጽሪ ዝተሓላለኹ ሓደስቲ ፈተናታት ከጋጥምዎ ጀሚሮም ከም ቅልውላው ከባብያዊ ኣየርን ለበዳ ኮቪድ-19 ዝበሉ ተኻሳሕቲ እንቅፋታት ኣብዞም ዝሓለፉ 2 ዓመታት ንዘጋጠመና ስግኣት ለበዳ ኮቪድ-19 ንምስዓር ዩናይትድ ስቴትስ ኣብ ዞባ ሜኮን ንዝርከባ ሃገራት ስጋብ ሎሚ 8.5 ሚልዮን ክታበታትን ናብ ከባቢ 60 ሚልዮን ዶላር ዝጽጋዕ ንመተሓባበሪ ዝውዕል ገንዘባዊ ሓገዝን ሂባ እያ ምስ ናይቲ ከባቢ ሰበስልጣናት ጥዕና እቲ ለበዳ ኣብ ምቕናስን ኢሉ እውን ንሓዋሩ ኣብ ምእላይ መስራሕና ክንቀጽል ኢና ዝኾነ ዓይነት ፖለቲካዊ ወይ እውን ቁጠባዊ ጽዕንቶ ዘይብሉ ካብ ከፍሊት ነጻ ዝኾነ በዝሒ ዘለዎ ክታበታት እውን ክንህቦም ኢና ክብሉ ሚኒስትር ጉዳያት ወጻኢ ዩናይትድ ስቴትስ አንቶኒ ብሊንከን ኣብቲ 3 ነሓሰ ኣብ ዩናይትድ ስቴትስ ተኻየደ ኣኼባ ሜኮን ተዛሪቦም እዮም ንሶም ወሲኾም ኣብ ዝመጽእ ዓመት ብሓባር ኮይና ካብ ሜኮን ሓሊፉ ንዓለም ዝጸልው ዘሎ ከም ዓቕሚ ደቂ ኣንስትዮ ኣብ ምዕባይ ንዝመጽእ ለበዳ ቀዳምነት ሂብካ ኣብ ምድላውን ኣብ ለውጢ ከባብያዊ ኣየር ዘለና ድሌት ኣብ ምዕባይን ብስፍሓት ክንሰርሕ ትጽቢት ንገብር ኢሎም ምሕዝና ሜኮን ዩናይትድ ስቴትስ በቲ ናይ ፕሬዚዳንት ባይደን ኣረኣያ ነቶም ሎሚ ንዓበዩ ዝመጹ ዘለዉ ዓለም ለኸ ዕንቅፋታት ንምእላይ ቀልጢፍና ናብ ተግባር ብምእታው ሓቢርና ክንሰርሕ ከለና ጥራሕ እዩ ናብ ዝብል ተግባር ኣትዩ ይርከብ ኣብ ልዕሊ ለበዳን ቁጠባና ኣብ ምምላስን ብእንረኽቦ ዓወት ሃገራት ዞባ ሜኮንን መሓዝተንን ኣብ ዩናይትድ ስቴትስ እምነት ከሕድሩ ይገብሮም ኢሎም ክብልዩ እቲ ርእሲ አንቀጽ ሓተቱ እዛዘመ ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ ትሰምዕዎ ዘለኹም ካብዚ ካብ ዋሽንግተን ዲሲ ካብ 4 ክሳብ 4 ፈረቓን ወይ ካብ 10 ክሳብ 10 ፈረቓን ዝመሓላለፍ ራድዮ ድምፂ ኣሜሪካ እዩ እምበኣርከስ ዝኸበርኩም ሰማዕትና ንለማዓንቲ ዘዳለውናዮም መደባት እዚኦም እዮም ነይሮም ጽባሕ ረቡዕ ክሳብ ንራኸብ ድሓን ሕደሩ ዝብለኩም ምስ ኩሎም መሳርሕተይ ብምዃን ገብረ መድህንየ ሰላም ለይቲ